ዌልካም። ንስኻ ደኣ እንታይ በዲልካ እሞ ህፃን ቆልዓ ዓበይቲ እኳ። ገሊኦም እውን የዋሃት ትማሊ እኮ ንጀኖሳይድ ትግራይ ተቃዊምና። ግልብጥ። መን እዩ ደጋፊ ኮይንካ፣ መን እዩ ኣጆኻ ኢልካ ኣጸቢቕኩም ትፈልጡ ኢኹም። ኣጆኹም እንዳተባሃሉ እዮም ናብዚ በፂሖም፣ ግን ከምኡ እዩ። ዓለም ሓሳዊ እዩ። ቃል ብተግባር ዘርአየ እንኮ ዝደላይ ፍትሒ ብርጌድ ንሓመዱ እዩ። ዓወት ንብርጌድ ንሓመዱ፣ ውድቀት ንኣወል ስዒዳውያን። ያ ሓደ ሓደ ዝቐንኡ ዝባሳጨው ገለ ክህሉ ይኽእሉ እዮም። እዚ ፖለቲካ ጥቕሚ እዩ። ፖለቲካ ስኻ ላይ ክትምህረኒ ትኽእል ኢኻ። ናይ ኤርትራ ናይ ትግራይን ዝበሃል ረብሓታት ኣብ ዓይኖም ነይሩን ሃልዩን ኣይፈልጥን። ይገርመኩም እዩ፣ በቃ ትኽክል እዩ። ትግራይ ብትንትን ክትብል ክገብር ኣለኒ ኢሉ ዝሰርሕ ዘሎ ጀነራል ፃድቃን እዩ። ኣታ ከመይ ዝኣመሰሉ ክንደይ ውዕርኩ እዮም ዘሎ። ህዝብና ዘይጠቅም ከ እንታይ ናዮ? ልክዕ በቃ ትግርኛ ምንጋር ልኻብዳ ካብ ፓኪስታን ምውላድ ልቓለላ ማለት እዩ። ካብ ኤርትራዊ ትውለዶ፣ ካብ ፓኪስታናዊ ትውለዶ፣ ካብ ናይጀርያዊ ትውለዶ ፍቕሪ ምስ ዝሓዘካ። ጓራያ ዕጡን ንብረት ንወዲ ዓደ እየ ኣነ። ኣትናዕናይ ዶ ንደብረ ኣባይ ወለላይ ከሞ መንከስትያ ማየ ዝበሃል ደርፊ ነይሩ ቀደም ባህሊ ወለድና። ሽደን ሪኣክት ዘይብሉ ተዝኾነስ መን ወግዕታት እዚ ሒዝዎ ምመፀ ዶ ኢልኩም ሎማዓንቲ ከምዚ ዝበለ ፍልይ ፍልይ ዝበለ ወግዕታት ፀወታታት ሒዘልኩም መፅእ ኣለኹ። እንታይ ይውጋዕ ኣሎ? እንታይ ይውረ ኣሎ? እንታይ ይበሃል ኣሎ? እንታይ ይበሃል ኣሎ ብዚ ሶሻል ሚድያ? መን እንታይ ኢሉ? ችግር የለን። ንሱ ጥራሕ ግን ኣይኮነን እቲ ፕሮብሌም ማለት እዩ። ከመይ ይሰሓቕ ኣሎ ናይ ሎማዓንቲ ፕሮግራምና እዩ። ኣብ ናይ ሎማዓንቲ ሓንቲ ርእይቶ ሊሊ ቶኒ 3299፣ You were always polite and you were peaceful, wanting peace, you and Maggie that I watch ኢላንላ ማለት እዩ። Thank you, much love ሲስኮ ወይ ከዓ bro, I will continue, nobody can drag me down። ክቕፅለሉ እየ እዚ ነገር እዚ። ሰላማዊ ምዃን ፅቡቕ እዩ። ናብ ናይ ሎማዓንቲ ርእይቶ እንኳዕ ደሓን መጻኹም እየ ዝብለኩም ዘሎ ኩሉ ግዜ ደስ በሃሊ። እስኻ ጅግና ኢኻ፣ ናይዞም ለዘይቲ ግምት ኣይትሃቦም። ተስፋይ ጽገ ኣኺ ንየ በሎ መንዳኑ ኢሉ። ናይ ሎማዓንቲ ኢነርጂ ከዓ ብፍልይ ዝበለ መልክዑ ኢና ሪኣክሽን ክንገብር። ወልካም። Welcome to Shidden Reacts One. እወ ኣብቲ ናይ ሎማዓንቲ ወግዒ እንታይ በለ እንታይ ተባህለ ብጣዕሚ ኢምፖርታንት ነገር እዩ። እንታይ በለ ሎዛያ ንጓራያ መሊሳትላ ነይራ። እክ ጓራያ ከሰናፍ ድያ መሊሳትላ ኣላ። እሞ እዚ ነገር እዚ እኳ ኮሓልያ መሲለን መንቆሮ እንድዩ ርእይቶ ክንወሉ ኢና። ክልተ ዓበይቲ ገለ ክክንዲ ወሊደን እንታይ እዩ ዝበሃል ዝበለ ኣንስቲ ክበኣሳ ከለዋ ኮፍ ኢልና ንሕና ንሰምዕ ህፃውንቲ ቆልዑ፣ ንሓዋሩ ከየጣዕሰክን ምስ ዓበኽን ክንብለን ይግባእ። ሰላም ጸረ ልምዓት ኩሉ ለለልዮ ንህዝብና ዘይጠቅም ከ እንታይ ናዮ? ክፈላሊ ንዝሓስብ ኣውራጃ እንከሎ ሓደ ህዝቢ ሓንቲ ትግራይ ኣምልዮ በሎ። በቃ ሓደ ህዝቢ ሓንቲ ትግራይ እያ። ንስኺ ትፈላሊና ዘለኺ ጸረ ልምዓት ኣውራጃዊት ኢኺ ትብላ ዘላ ንጓራያ ሎዛ ንእሽትለይ ክትርጉመላ እኮ እዩ። ነጽልእስ ክትትርጉም ኣቤት ምኽፋእኻ ሰብ ሎሚ ሕማቕ እዩ ዘሎ ሰብ ማለት። ኦኬ ይኹን እስኪ። ሎዛ ትግራወይቲ እየ በሃሊት ማለት እዩ። ልዛ ልክዕ በቃ ትግርኛ ምንጋር ልኻብዳ ካብ ፓኪስታን ምውላድ ልቓለላ ማለት እዩ። What emotional damage, emotional damage ትብል ነበረት እዚኣ ትመጽእ ማለት እዩ። ካብ ፓኪስታን ምውላድ ልቓለላ ትግርኛ ምንጋር ልኻበዳ ናይ የፎቶ ምናምን ጌራ። ኣረ፣ ኦኬ፣ ተረዲእኒ። ሕጂ ኣነ እንታይ ድዩ መሲልኩም እቲ ጉዳይ? ማለት ሓደ ሰብ ካብ ዝወለደ ክወልድ ይኽእል እዩ። ምውላድ ዶ ጸገም ኣለዎ? ካብ ኤርትራዊ ትውለዶ፣ ካብ ፓኪስታናዊ ትውለዶ፣ ካብ ናይጀርያዊ ትውለዶ ፍቕሪ ምስ ዝሓዘካ ወይ ከዓ ክሕዘካ ምስ ዘለዎ ካብ መን ኢኻ ትወልድ ተባሂልካ ኣይትፍጠርን ኢኻ። እዚ ከዓ ምስ ኣቋምን ኣገላልጻን ዋላ ሓንቲ ዘራኽብ የብሉን። ጓራያ እውን ዓባይ ክንዲ ገለ ትኾነ ሰበይቲ ኣመና ወሪድካ ኣይትውረድዋ። ብቐዳማይ እውን ነጊረኪ እየ፣ ወሪዳ እያ ወሪዶማ እዮም ማለት ጓራያ እኮ ለባም እያ ነይራ። እንተገደደ ትዛረቦ ትዛረቦስ ትፈልጥ ደሓና ማለት እዩ ነይራ። ሕጂ ግን ቀርኒ ከፍቲ እያ ኮይና ዘላ ኮይንዋ ማለት ነቲ ሽሕጠጥ ነቲ ጭሕተር በቃ ግደፊ ግደፊ። እዚስ ዓባይ ሰበይትስ እዚ ክትዛረበት ትደርፍ ዋይ ኣቲ ምስ ጓራያ ምስ ፅራፍሲ ተሓፂኺ ተዓጢንኺ ተጣሲምኺ መጀመርያ ትመፅነይክ ባይ ዘወይ ማለት እዩ ሎዛ። ካብ እንደገና ሎዛ ሓሳደይ ካብ ፓኪስታን ሃ ምውላድ ምስ ጓራያ ምፅራፍ ቃሊል ከይመስለኪ። ጓራያ ዕጡን ንብረት ንወዲ ዓደ እየ ኣነ እግረ ንወዲ ዓዲ ክታይ? ሓፍ ላብል። እግሪ ሓፍ ዘብል። ኧረ ግደፊ። Are you seriously? Yes. ዓበይቲ ሰባት ንስኻትክን ሓደ እግሪ ክና ጉድጓድ ሰዲድክን ኣብቲ ቆርባሉ ሰዓት እኮ እዩ ነይሩ። ሎሚ ግዳይ ቆርባ እንታይ ክትቆርባ እምበር ኣብቲ ቁርባዓሉ ኮይኑ እምበር ኣብቲ ቆርባሉ ሰዓት እኮ እዩ ነይሩ። ነውሪ እዩ። ምስ ዓበኽን ከጣዕሰክን እዩ ንብል ኣለና ማለት ሕጂ ቆልዑ ስለ ዝኾንክ። መን እዩ ሕጂ ክስሕቕ ከለኹ ርእየ ሰሓቕ ሞይተ ዋላ በዚ ስነይ እኮ እዩ። ብቐዳማይስ ሓደ ኮሜንት ክፅሕፈለይ ከሎ ስኒ ጨርሐ ይበለንን ተጨራሕ። ተኳሳተር ኮይና እምበኣር እሺ። ዝገበሩና ኣብይ ሕጂ ኸ የለማምደካ ኣሎ። የለማምደኒ የለን። እዚ ፖለቲካ ጥቕሚ እዩ። ኣዳ እዚ ፖለቲካ ቢዝነስ ናይ ፖለቲካ እዩ። ህዝቢ ኤርትራ ይተሓተት ንስኻ ፖለቲካ። ፖለቲካ እንድሕር ዘይትፈልጥ ኮንካ ኣይፈልጥን እየ። ወይ ካብ ፖለቲካ ስኻ ፈሊጥካያ ከማን እያ። ስኻ ፈሊጥካያ። ፖለቲካ ስኻ ናይ ክትምህረኒ ትኽእልን ኢኻ። ሕጂ እውን ክነግረካ ኤርትራ ዝኾነ ይኹን ትኸፍለሉ ዋጋ የብላን። ህዝቢ ኤርትራ ሓተት ኣለዎ። ክሳብ ሕጂ ተመርኪኹ ክኸይድ ኣለዎ። ግርም። እዚ ብዝኾነ፣ እቲ ናይ ለምቅነ ዝቐነየ እዩ ማለት እዩ። ርክብ ምምስራት ይሕሸና ዶ ኣይሕሸና ናብ ዝብል ምስ ትግራይ ዘሎ ኤርትራን ኣወል ስዒድ ብዝገበሮ ፃውዒት ርክብ ከመይ እዩ ተባሂሉ ይሕሸና ዶ ኣይሕሸናን ኣብ ዝብል የማነ ጸጋም እዩ ተዋፊሩ ዘሎ እቲ ሰብ። ብዝኾነ ሓጻርን ጽፍፍትን ጽፋዕ እያ። ንመን? ንብርጌድ ንሓመዱ። መን እዩ? ስታሊን። እስኪ እንታይ ኢልዎም ክሳብ ክንዲ ዘዛረብ ዘሎ? ተናዲዶም እዮም ከዓ ብዙሓት። ኦኬ። ገሊኦም እውን የዋሃት ትማሊ እኮ፣ ንጀኖሳይድ ትግራይ ተቃዊምና፣ ንሻዕብያ ተቃዊምና፣ ንኣብይ ተቃዊምና፣ ኣብ ትግራይ ዝተፈጸመ ኣብ ጎንኹም ኮፍ ኢልና ነርና። ባይዘወይ ብጣዕሚ ብጣዕሚ ሕማቕ እዩ። እንጀራ ዓለም ብላዕ ዝበሃል ምርቓ ትፈልጡ ኢኹም ኩላኹም፣ ኤክሰፕት ፖለቲክስ። ኣብ ፖለቲካ የእትኻ ተዝብላ ነይረን ኣዴታትና፣ ኣብዚ ጽቡቕ ክኸውን ነይሩ እቲ ምርቓ ማለት እዩ፣ ቦታ ክረክብ ነይሩ። ግልብጥ ለዋሃት ለዋሃት ተባሂሎም ዝተገለጹ እንታይ እዮም? ትማሊ ሰላማዊ ሰልፊ ንዕዋጹና በጃኹም ድምፂ እንደኹኑና ወፂኦም፣ ዋላ ዲያስፖራ ዘለዉ እንተይተረፉ ማለት ሰባት ኣብ ጎንና እንተዘይኾኑ ነይሮም ደሪፎም፣ ኣንታ በዓል በረኻ እንቋዕ ደሓን መጻኻ ኢሎም ደሪፎም። እቲ ደርፊ ኣብቲ ዓድና ክቀናበር ስለ ዘይከኣለ፣ ዋላ እቲ ሽዑ ዝነበረ ህሞት ከመይ ከም ዝኾነ ትፈልጥዎ እንዲኹም። ዝገበሩ ሰባት ብምልኦምስ ተጸሊኦም፣ ያኢ ተጸሊኦም። ሓሶት፣ ምድሪ ሓሶት ኮይና እዛ ዓለም ማለት እዩ። ቧ ተጋላባጢት እያ። ብጣዕሚ ኣገሪማትኒ። ናይ ስታሊን ዘረባ ንባዕላ ብጣዕሚ ፍልይቲ ፍልይቲ። ብዝኾነ ተቖጢዐ እየ ትብለና ኣላ ሜሪ ጓል ኣምላኽ። ቀዳማይ ጸለመ ይኹን ዘለፋ ኣብ ልዕሊ ብርጌድ ንሓመዱ ደው ይበል። ጠጠው ይበል። ሰላማዊ ሰልፊ ክንወፅእ ኢና፣ ጠጠው ይበል። እሺ። ካብ ውሽጢ ዓዲ ዝመጽእ ዘሎ ይኹን ብሓደ ክልተ ከም በዓል ዝሓውና ይኹን ደው ኣብልዎ። ትኸድዎ ዘለኹም ከይዲ ዳግም ጠመተ ግበርሉ ኢኹም። ትማሊ ትማሊ 360 ዲግሪ ተኸቢብና ተዛራርዮም ክጭፍጭፉና ከለዉ፣ ኩሉ ንጥፍኣትና ክእውጅ ከሎ፣ እቲ እንኮ ሓወይ ህዝቢ ትግራይ ንሓወይ ተዛራርዮም የጥፍእዎ ኣለዉ ኢሉ መጺኡ ኣብ ጎንና ደው ዝበለ፣ ቃል ብተግባር ዘርአየ እንኮ ዝደላይ ፍትሒ ብርጌድ ንሓመዱ እዩ። እዚ ከይትርስዕዎ። ዝርሳዕም ኣይኮነን። ታሪክ ካብ ወለዶ ንወለዶ ዝመሓላለፍ ታሪክ እዩ። በዓል ንስኻ እውን ጽቡቕ ጌርካ ትፈልጦ ኢኻ። ኣብ እወ፣ እቲ ደራፊ ቀደም ገሊጽዋ ነይሩ እዩ። ሕሉፍ ዶ ይርሳዕ? ናይ ሕጂ ኣሚንካ ኢል፣ ናይ ሕዚ ኣሚንካ ዶ ሕሉፍ ይርሳዕ ነይሩ? እሞ ኸ ዘይሓልፍ ዝመስል ግዜ ንባዕሉ ሓሊፉስ፣ ኣነ እኳ እቲ ምሕላፉ እንኳዕ ሓለፈ። እቲ ምርስዑ ግን ደንጺና። ብጣዕሚ፣ ብጣዕሚ፣ it's amazing ኢና ኢልና ባይዘ። Amazing how it come። ብጣዕሚ ስታሊን ትሰምዕዎ ነርኩም ዲኹም? ስታሊን ዜና እንተዘየመሓላሊፍዋ ኣሰና እዩ ዘመሓላልፋ። ኣሰና እንተዘየመሓላሊፍዋ ወይ ከዓ ብጉዳይ ሰልጠነ፣ ብጉዳይ ሓገዝ ገለ ኣቢላ እያ። ኣብቲ መወዳእታ ከዓ ጠቕሊላ በቃ ናይ ኩሎም እውን እንዳጠፍኣ ዳርጋ መፅአን ነይረን፣ ይወርዳ ይድይባ እየን። ኣጆኹም እንዳተባሃሉ እዮም ናብዚ በፂሖም። ግን ከምኡ እዩ። ዓለም ሓሳዊ እዩ። World never been in history before ድዮም ዝበሉ። በቃ ዋላ ኣብ ታሪክ ማለት ፍትሓዊት ኮይና ኣይትፈልጥን እያ። በቃ ዓለም ሲ ከምኡ እያ፣ ትሕሱ እያ ኢሎም ነይሮም ሰባት። በቃ ትኽክል እዩ፣ ትኽክል እዩ። ተረዲእና ማለት እዩ። ሓሶት ከም መናገድያ ጌርካ። ሕጂ ኣብ ሑፃ ተሰርሐ ሰላም እንታይ ይበሃል ነይሩ መሲልኩም? ሓደ ሓደ ግዜ ምሕሳው ሕማቕ እዩ። እታ ሰላም ኩላህና ኢና ንደልያ። ክንደልያ እንተለና ግን ከምቲ ናይ ቅድሚ ሕጂ ዝነበረት ብ2018 ዓመተ ምህረት ኣብ ትግራይ እንታይ ዝበሃል ነይሩ? እቲ ሰላም ህዝባዊ ይኹን፣ ህዝባዊ ርክባት ይቐጽሉ፣ ህዝባዊ ዋዕላታት እውን ይቐጽሉ። ከምኡ ማለት እዩ። እቲ ህዝቢ ይተሓቋቆፍ፣ መንግስታት ጥራሕ ይኾኑ ኣለዉ፣ ብሰማይ ሰማያ ይኾኑ ኣለዉ፣ ናይ መራሕቲ ጥራሕ ይኾኑ ኣለዉ። ምሽ ንብል ነርና። ሕጂ ኸ ደኣ እቲ ሰላም ሕጂ እውን እኮ ህዝባዊ ክኸውን ኣሎ፣ ህዝባዊ መሰረት ክህልዎ ክእል ኣለዎ፣ ህዝብታት ክተሓቋቆፍሉ ክእሉ ኣለዎም። ነቲ ሓደ ንንኪ የቢልካ ነቲ ሓደ እንድሕር ከምኡ ኮይኑ እንታይ ኢኻ ጌርካ ዘለኻ? እቲ መሻርክትኻ ኢኻ ቀይርካ ማለት እዩ። ልክዕ ከም ሶኬት ኣብ ዘይሰርሕ ኢልካ ቻርጀር ናብቲ ትስኩዖ ናብኡ ኢኻ ሰኪዕካ። ኦ ማይ ጋድ ዘብል ግን ቀጽል፣ ተናዲዳ። ኩር እዋን መን እዩ ሓዊ ኮይንካ፣ መን እዩ ደጋፊ ኮይንካ፣ መን እዩ ኣጆኻ ኢልካ ኣጸቢቕኩም ትፈልጡ ኢኹም። እቲ ካልእ በርጌድ ንሓመዱ ኣዲስ ኣበባ ከይዶም ኣኼባ ይግበሩ፣ መቐለ መጺኦም ኣኼባ ይግበሩ፣ ሶማል ከይዶም ኣኼባ ይግበሩ፣ እዚ ውድብ እዚ ፍትሒ ዝደሊ ዘሎ ውድብ ስለ ዝኾነ ኣልያንስ ክኾኖ ምስ ዝኽእል መንግስቲ by any means flexible ኮይኑ ናይ ምስራሕ ሙሉእ መሰል ኣለዎ እዩ። ሙሉእ መሰል። እቲ እንኮ ክትቃወምዎ ትኽእሉ ዘኽእለኩም ዝነበረ መንገዲ ከምቶም ካልኦት ኣብ ደምና ኢድ እንተዝህልዎም፣ ከምቶም ካልኦት ኣብ ደገ ኮይኖም ዘጣቕዑ ዝነበሩ በልዎም፣ ጨፍጭፍዎም፣ ምሳኹም ኢና፣ ተደሚርና ኢና፣ ክፀንቱ ኣለዉ ዝብሉ ተዝኾኑ ነይሮም፣ ካብኡ ዓይነት ምንቅስቃስ ውድብ እንተዝኸውን ነይሩ፣ ከመይ ጌርካ ሕጂ ኣዲስ ኣበባ መፂኻ ኣኼባ ትገብር ኣለኻ? መሬተይ እኮ ዓዲ ኣቦታተይ ኢልኩም ክትቃወሙ መጥዓመልኩም ነይሩ። ክትዝልፍዎም፣ ክትዝንጥልዎም መጥዓመልኩም ነይሩ። ኩሉ ሰብ ምደገፈኩም ነይሩ። እዚኣቶም ግን ካብ ናይ ማንም ትግራዋይ ደም ናፃ እዮም። እሱ ጥራይ ደይኮነ፣ ዋጋ ኸማን ከፊሎምሉ እዮም። ምሳና ንፈልጦም ኣሕዋትና መሓዙትና ክንዲ ምንታይ ዋጋ ከም ዝኸፈሉ ባዕላትና ኢና ንፈልጦ። ብስድርኦም፣ ብቤተሰቦም፣ ብመተዓቢቶም፣ ብኣሕዋቶም ከቢድ ዋጋ ከፊሎም። ንምንታይ ኢኹም ኣብ ጎኒ ውፁዕ ህዝቢ ደው ኢልኩም? ግደፍዎም ይፅነቱ ክብልዎም ከለዉ፣ ዋላ ሓወይ ደኣ ይኹን እምበር ንዓማፂ ኣሕሊፈ እየ ዝህብ፣ ኣብ ጎኒ ዓማፂ ደው ኣይብልን እየ ዝበሉ እንኳ ሓቀኛታት ውድብ ስለ ዝኾኑ፣ እንተትኽእሉ ክትድግፍዎም እዩ ኸማን ዝግብኣኩም ነይሩ። ኣብ ጎኖም ኮይንኩም ክተባራትዖም እዩ ዝግብኣኩም ነይሩ። ግርም። ነዚኣ ከም ወሰኽ ትኸውን ስነ ጥበባዊ ውቅያኖስ ጉዕሽ ዓወት ንብርጌድ ንሓመዱ ውድቀት ንኣወል ስዒዳውያን ብዝብል ገሊፅዎ ዘሎ ማለት እዩ። ማለት ኣየምእመአንን እዩ ኢሉ እዩ ገሊፅዎ ዘሎ ማለት እዩ። እቲ ዘረባ ብካሊእ ኣበሃህላ እዚኣ ኢሉ ፅሒፍዎ ናይ ፌስቡክ ፔጅ ውቅያኖስ ጉዕሽ ርኢናያ ንሕና ማለት እዩ። ትዕዝብ ኢልና ከይድና። ኣነ እኳ ብወገነይ ብዙሓት እንዲዮም ላይክ ገይሮሞ ዘለዉ። ካብ ላይክ ዝገበሩ በዓል ሰልጠነ ግርማይ ይርከብዎ እዮም ኣብቲ ጉዳይ እዚ። ኣነ ግን ዝብል ኣወል ስዒድ ዝተዛረቦ ዘረባ ፅቡቕ እዩ፣ ንተዓረቕ፣ ሰላም ንኹን እዩ። ብርጌድ ንሓመዱ እውን ምስ መን ኢና ክንዕረቕ ዝብል ሕቶ እዩ ዘለዎ እምበር ኣብ ኩናት ነይርና ዘለኣለምና ብኩናት ሞይትና ኢና ሰላም ነምፅእ፣ ተዘይ ሞይትና ግን ኩናት ተዘይኮይኑ ግን ሰላም ይንፈጥር ኢና ዝብል ቅዋም ዘለዎም ኣይመስለንን። ሰላም ይደልይዎ እዮም። ሰላም እንትበሃል ተሎ ግን ሓቋፊ እንድዩ ክኸውን ዝግብኦ። ንምንታይ ኢና ንሕና ምጭብርባራት ንፈቱ፣ ምውጅባር ንፈቱ፣ ቅኑዕ ዝኾነ መንገዲ ሰላም ዘይንገብር ዝብል እዩ ዘለኒ ርእይቶ ኣነ። ቃልሲ ብርጌድ ንሓመዱ ናይ ውፅዓት እኩብ፣ ናይ ፍትሓውያን እኩብ እንድዩ። ብርጌድ ንሓመዱ እውን ንፍትሕን ርትዕን ህዝቢ ኤርትራ ጥራሕ ኣይኮነን ተቃሊሱ፣ ንበደልን ወራርን ህዝቢ ትግራይ ኣብ ዓይኒ ዓለም ንፍትሒ ተቃሊሱ እዩ። ብንዋት ይኹን ብድምፂ ምብቃል ጎነይ ህዝቢ ትግራይ ክብደል የብሉን ኢሉ ለይትን ቀትርን ከይረብረበ ድጋፉ እናገለፀ ማእገር ህዝቢ ትግራይ ኮይኑ ንብዓት ውፅዕቲ ኣዶ ትግራይ ዝሓበሰ እዩ። ኣብ ኤርትራ ዘሎ መላኺ ንህዝቢ ኤርትራ ጥራሕ ኣይኮነን ኣፅኒትዎ፣ ንህዝቢ ትግራይ እውን እዩ ኣፅኒትዎ። ኣብ ናይ ፅንተት እዋን ብዙሕ ዝወረደና ግፍዒ ናይ መላኺ እምበር ናይ ህዝቢ ኤርትራ ከም ዘይኮነ ብርጌድ ንሓመዱ ህዝቢ ትግራይ ዘረእኹሞ ሓልዮትን ርህራሄን ምስክር እዩ። ግርም። እሺ፣ ቀርኒ ኣፍሪካ ለውጥታት ይካየድ ኣሎ ኢሉ። እስኪ። ቀርኒ ኣፍሪቃ ይመሓየሽ ዘሎ ኮይኑ ይስምዓካ ማለት እዩ። ብሓፈሻ ያ ሓደ ሓደ ዝቐንኡ ዝባሳጨው ገለ ክህልዉ ይኽእሉ እዮም፣ ግን ኣብ ዝኾነ ህዝቢ ቀናእ ኣይሰኣን እዩ፣ ሓሳድ እውን ኣይሰኣን እዩ። ግን ብሓፈሻ እቲ ሰላም እቲ ዕርቂ ይመልኣልና። ኣቶ ኢሳያስ ከዓ ምእራጉ እንታይ ፈሊጥና ድሕሪ እዛ ናይ ኦርቶዶክስ ቤተክርስትያን ምርጋፁ ግዲኡ እቶም ኣቕሽቲ ተባሪኾሞ ግዲ ኮይኖም ከምኡ ኸውን ኣሎ ማለት እዩ። ብጣዕሚ ኣቦታትካ ቀደም ኣያታትካ ንኤርትራ ክብሉ ኣብ ሳሕል ተደፊኦም እዮም፣ ሞይቶም እዮም ኣብ ሳሕል። ግን ክሬዲት እኳ ኣይተዋሃበን፣ እዚ ቴንኪዩ ኣይተዋሃሉን። ሕዚ ድማ ብተመሳሳሊ እዚ ታሪክ ክድገም፣ ንስኻ ንኤርትራ ንምድሓን ንክትመውት ሽርሒ ይስራሕ ኣሎ፣ ትርኢ ኣለኻ ኢኻ። ሕዚ ኲናት ተተላዒሉ ብድሕሪት ሻዕብያ ግንባር ግንባርካ ይብሉካ፣ ብቕድሚት ናይ ኢትዮጵያ ሰራዊት ግንባር ግንባርካ ይብለካ፣ ኣብ ማእኻል ንስኻ ከም ሽምዓ ትቐልጥ ማለት እዩ። እዚ እዩ ዝግበር ዘሎ። ሞኒካዊት ሓረካዊት ትብል ሰሚዕካ ኢኻ ዝበለቶ ሓቂ እያ ተዛሪባ። እንድሕር ምስ ትግራይ ብሓደ ኮይና ንኣና ክብሉ ግንባር ግንባሮም ክጠፍኡ እዮም ኢላትካ፣ ሓቃ እያ። ሶ ተረዲእና ማለት እዩ። ቀዲምካ ምውሳድ እዩ። ቆብላ ሰወብላ ምኽሪ ሓውካ ብደውካ። ኣነ ሓንቲ ነገር ክንግረኩም፣ ሰላም እንትበሃል እንተሎ ነቲ ሰላም ኩላህና ድልዋት ኢና። ብዋጋና ተኸፊሉ ዝመፅእ ዝኾነ ይኹን ነገር ግን ማለት እዩ ምችዋል እንተዘይኮይኑ ዋላ ሓንቲ ክህሉ ከም ዘይኽእል ክትፈልጡ ኣለኩም። ብፍላይ መንእሰይ ኣብ ምንታይ ምዃኑ ኣይትፈልጥዎን ኢኹም። ነቲ ነገር እዚ ኣመና ክትህንደድሉ የብልኩምን ዝብሎ እቲ ኩለንተናዊ ሰላም ሕጂ እውን እወ ስትራተጂካዊ ምሕዝነት ዶ ማለት ብዕላማ ዝግበር ዘሎ ምሕዝነት ክኸውን ይኽእል እዩ። ዕላማ እንተዘይብሉ ምሕዝነት እውን ምሕዝነት ኮይነ ይቕፅል። ከይድካ ግን on behalf of ናይቲ ሓደ ሳክሪፊኬሽን ኣነ ዝረኽቦ ዋጋ ኣሎ ኢልካ ካልኩሌት ጌርካ ተኮይኑ ንርኢ ኢላ። እንታይ እዩ ዝብል እዚ ታሪክ እዚ? ሓደ ብጣዕሚ ደስ ዝበለኒ ታሪክ እዩ። ፍልይ ፍልይ ዝበለ ታሪክ እዩ ማለት እዩ። ህበይን ዋዓግንስ ሓዳር ገይሮም። ሕጂ እቲ ጉዳይ ከመይ ነይሩ? ድሕሪ እቲ ኣብቲ መርዓ ለይቲ ማለት እዩ፣ እታ ጓልና ፅሒራ ኣይትበልዕን፣ ጓልና ናትና ፅሒራ ኣይትበልዕን፣ ጓልና ናትና ፅሒራ ኣይትበልዕን ኢሎም እዞም እንዳ ህባይ ማለት እዩ። ጭፈራ ጨፊሮም ትወፁ ከለዉ እዞም እንዳ ዋዓግ ከዓ ምሸት ክንርኢ፣ ምሸት ክንርኢ ኢሎም ይበሃል። ሕጂ ድማ ምሸት ንርኢ ንሕና ምንም ሽግር የብልናን። ግን ከምዚ ሓምዘቑዘቑ ዝበለ እዚ ብናይ ከስቶ ዋጋ እከለ ኸይድ እዩ ዝበሃል ሽርሕታት ትሸርሕ ኢኻ። ኣብ መወዳእታኻ ድማ እቲ ካልኩሌሽን ሰሪሕኻ ኣብ ረኺበካ ክትብለኒ እንድሕር ደኣ ኮይንካ ማለት እዩ። ግደፎ፣ ግደፎ፣ እቲ ሽጣራ እዚ ሎሚ 21 ክፍለ ዘመን እዩ። ምውፃእኻ ኣይተርፎን። ካብ ኲናት፣ ካብ ወረ ኲናት፣ ካብ ጽልኢ፣ ካብ ቅርሕንቲ፣ ካብ ቂም፣ ካብ ደም ምፍሳስ፣ ትርፎ ሞት፣ ዕንወት፣ ስደት፣ መከራ፣ ሕሰም፣ ዋላ ሓንቲ ዝመጽእ ሰናይ ነገር የለን። ስለዚ እንተ ደኣ ናይ ብሓቂ ኮይኑ፣ እንተ ደኣ ናይ ብሓቂ ተዓሪቖም፣ እንተ ደኣ ኩሉ ብይቕሬታ ተዓጽዩ፣ ናብ ሓድሽ ዘመን ወይ ናብ ሓድሽ መድረኽ ክንሰጋገር ኢና ማለት እዩ። እዞም ኣኼባታት ዝቐነየ፣ ብዛዕባ ጀነራል ጻድቃን ሒዙ እውን ዝሰርሖ ዘሎ ሽርሒ ኣይደቀሰን ዘሎ። ዘይደቀሰ ቁርዲዶ ኣለና እዩ ኣብዚ ኣሜሪካ ትፈልጥዎ ዘለኩም። ቁፅሪ 1 ንትግራይ ህወሓት ኣፍሪሰ ትግራይ ብትንትን ክትብል ከም ዘለዋ ኣለን ክገብር ኣለኒ ኢሉ ዝሰርሕ ዘሎ ጀነራል ጻድቃን እዩ። እዚ ክንዛረበሉ ኢና። ኣታ ከመይ ዝኣመሰሉ ክንደይ ውዕር እኮ እዮም ዘሎ። ንስኻ ክትሃንጽ ተሰርሕ ኣለኻ፣ ንሱ ግን የፍርስ ኣሎ። ኣይ ዓለም እንታይ ኮን ትብል ይኸውን? ኣነ እንድዒ ማለት ሓቅስ ኣብ መን እያ ትርከብ ኢለ እየ ዝግምት። ንሱ ኣፍሪሱስ ንስኻስ ትሃንጽ ኣለኻ። ግርም። እሺ። ህወሓት ኣብ ዕድሚኣ ሙሉእ ትግራይ ርእሳ ክኢላ ክትነብር ሓሲባን ሓሊማን ኣይትፈልጥን እያ። ኣብ ዝሓለፈ ቅድሚ እዚ ኲናት እቶም ሰባት ከም ሃገር ወራር ከጋጥመኩም እዩ ክንብል ከለና ሲ ናይ ደብረፅዮን ክሳይ ክትሪኦ ትኽእል ኢኻ። ንዓናስ ብደረጃ ኢትዮጵያ ብደረጃ ትግራይ ክንሓስብ እዮም ዝደልዩና እዞም ተቃወምቲ ውድባት፣ ንሕና ግን ብደረጃ ሃገር ኢና ንሓስብ እዩ ዝብል ደብረፅዮን። ብደረጃ ሃገር ማለት ብኢትዮጵያ ማለት እዩ። ኣለም ገብረ ዋሒድ ዝበሃል ኣሎ ኣብ ዝለዓለ ፖሊስ ናይ ህወሓት። ቀዳማይ ምርጫና፣ ካልኣይ ምርጫና፣ ሳልሳይ ምርጫና ኢትዮጵያ እዩ ዝብል። ኢሳያስ ከዓ ኢትዮጵያ እዩ ዝብል። ናይ ክልቲኦም ሽግር ኣዲስ ኣበባ መን ተቋፃፀረ እዩ ነይሩ። ካብ መጀመርያ ህልኻዊ እዩ ነይሩ። ስብሓት ነጋ ንሱ እዩ ዝብል፣ መለስ ንሱ እዩ ዝብል፣ ስዩም መስፍን ንሱ እዩ ዝብል፣ ኢሳያስ ባዕሉ ዘርኣየና ነገር ንሱ እዩ፣ ኣልኣሚን መሓመድ ስዒድ ዝበለና ንሱ እዩ። ኢትዮጵያውነት ናይ ክልቲኦም። ንምንታይ ትኽክል ይዛረብ ዘሎ እኮ ይገርመኩም እዩ። በቃ ትኽክል እዩ። ሓደ ቅድሚ ሕጂ ብዙሕ ሰብ ዘይሰማማዓሉ ኢለ ዝኣመንኮስ ዋና ኢትዮጵያዊ ሓይሊ እሞ ከዓ እዞም ኢትዮጵያውያን ብሱር ኢና ዘይንፈትወካ እንዳበልዎ ባዕሉ ግን ኣነ ክትፈትውኒ እዩ ዝግባእ ኢሉ ብሓይሊ ዝልምን መን እዩ እንተኢሎምኩም ካብ ውድባት ውድብ ህወሓት ይልምን ማለት እዩ። ብሓይልስ ፍተውኒ፣ ፍተውኒ በቃ ንዓይ ተቐበሉኒ ክመፅእ እየ። ንሳቶም ኣይንፈትወካን ኢሎም በቃ ብሱር ክንርእየኩም ኣይንደልን ኢሎም እዮም። ብሰንኩ ንሕና እኳ ተለኪምና እዮም። ናይ ኤርትራ ናይ ትግራይን ዝበሃል ረብሓታት ኣብ ዓይኖም ነይሩን ሃልዩን ኣይፈልጥን። ኣብ ትግራይ ርኢኹሞም ዶ? ኣብ ትግራይ ርኢኹሞ ዶ? እቲ መዓንጣ ዘሎ ኣብ ትግራይ ሓሞት ርኢኹሞ ዶ? ኣብ ትግራይ ዘሎ ናይቶም መንእስያት ጌታቸው ኣይትጠቅምን ኢኻ፣ ደብረ ጽዮን ፈሺልካ ኢኻ፣ ፖለቲካ ኣይከኣልኩሞን፣ ጸጉዕኹም ሓዙልና። እዚ ሓሞት ይበሃል የታባቱ፣ እዚ ዲሞክራሲ ይበሃል። ዋላ ህወሓት ረኣይዎም፣ ምስዚ ኩሉ ድንቁርኖም፣ ምስዚ ኩሉ ሕምቀቶም ቶለራንስ ናይ ሓሳብ ግን ኣለዎም። ኮፍ ኢልካ ክትማጎቶም ትኽእል ኢኻ። ኦፍኮርስ ምጥፋእ ምቕታል ይህሉ ኸውን፣ ትብዓት ግን ይበሃል ንሱ። ኣብ ዓዶም ኮፍ ኢሎም ኣለና ኣብዚ ሃገር ኣይንስደድ ኢና ብደርፊ ይገድፉ ብግጥሚ። ትኽክል እዩ። ከደ እስኪ። ትግራዋይነት ክቡር መንነት፣ ካብ ትግራይ ዘይውለድ ኣይጮን። ወዲ ኣይተኸይድ ሲል በቃ ዳይቭ ኮይኑ ዳይቭ። ዌልካም ኤኒዌይስ። ኣንታ ክንደይ ክጥዕም እዩ ትደርፎም ኣብ ቅድሚ ኣምላኽ። ሓቆም በይማታ ካብ ትግራይ ዘይውለድ ኣይጭዋን ክብሉ ኣብ ቅድሚ ኣምላኽ ሎም መዓልቲ ኣሚነ። ባይዘወይ ይርድኣኒ እዩ፣ ብናይ መንፍቓት ትስዕስዕ ኣለኻ ከም ትብሉ ፍሉጥ ነገር እዩ። ግን ኢሎሞ ኣብ ዓለም ሰብ ኮይኑ ዘየጋገ ሰበይቲ ኮይና ደይጠንስ የለን ተባሂሉ። እንትርፎ ኣምላኽ ጥራይ ክጋገ ዘይክእል። ንሕና ደቂ ሰባት ብዙሕ ጌጋታት ኣለና። ካብ ጌጋታትና ተኣሪምና ከዓ ናብቲ ቁኑዕ መንገዲ ንኸይድ ማለት እዩ። መቸም ከም ዝሓለፈ ኣብዚ 4 ዓመት እንታይ ገብር ነይረ፣ ኣበይ ነይረ፣ ኣብቶም ሰባት ወላ ሓንቲ ዘይርዳእኒ ነይሩ ቅድሚ ኣምላኽ። ስለዚ ጌጋ ኣሚነ በቲ ቁኑዕ መንገዲ ክኸይድ ብትሕትና ክትቅበሉኒ ንጽውዕ ማለት እዩ። ከም ናይ ባዕሉ እፉይን ከኣሉን ከምዚ ገለ ጌርኩም ክትቅበሉኒ እኳ ኣይጽበን እንድየ። ግርም በቃ ደሓን ዋላ ከምኡ ክገብረልካ ኣነ እየ ክገብረልካ ጸገም የብልካ። ዌልካም። ንስኻ ደኣ እንታይ በዲልካ እሞ ህፃን ቆልዓ ዓበይቲ እኳ ጥዋዕ ዓቢሎም እንዳመፁ ንእሽትለይ ማለት እዩ። መን እዩ ተሪፉና ሕጂ? መን እዩ ዘሎ? ኣነ ትማል ትማሊ ስሕታን መዓልቲ ውዕለን እንዳለይ ክሳብ ዝብል ፕሬዚዳንት ኢና ንፅበ ዘለና። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ተኸታቲልኩሞ መወዳእታ ድማ ሃናፂ ዘበለ ርእይቶኹም ስለ ዝገደፍኩም ብጣዕሚ ብጣዕሚ እየ ዘመስግን። ንኹሎም ነዚኣቶም ኣመስግኑ። ሌጣ ወዲ ብጣዕሚ ብጣዕሚ ብሓቂ ቀሺ ድዩ ነይሩ ወይስ ቀሻሺ ሰብኣይ? ማዕበል ሰክሑ ዋግ ሻዋግ መሓሪ ዝብሎ ወዲ ሕማቕ ሰብ እዩ። ቴንኪዩ ሸደድ ኣሕቢሩ እንኳዕ ኣብፅሓና። ግሩም ትንታነ ፈረጅ ጦሃ ማለት እዩ። እያ እሞ ብጣዕሚ ብጣዕሚ እዩ ደስ ኢሉኒ። ኩለኹም ትህብዎ ዘለኹም ርእይቶ ብጣዕሚ ሃናፂ እዩ። ነዚ ከዓ ላይክ ላይክ ጌርኩም ቶፕ ግበርዎ። ፍቕሪ ሰላም ክስዕር ትምኒት ኩሉ እኳ እንተኾነ ናትና ግን ሓንቲ ሕጂ እውን ፎከስ ንገብረላ ዘለና ወይ ከዓ ኤምፋሳይዝ ንገብሮ ዘለና ነገር ሲ እንታይ እዩ ማለት እዩ? እቲ ሰላም ኩለንትናኣዊ ይኹን። ንምብልላፅን በለፃዊ ልፍንተ ሄት ዝበሃል ኣሎ ኣብ ትግርኛ፣ ሙቹዋሊዝም ማለት እዩ። ግን በለፃዊ ብዝበሃል ኣሎ፣ እቲ ሓደ ይርባሕ እቲ ሓደ ግን ኣይርባሕን። ንኣብነት ናይ ሞስ ዝበሃል ተኽሊ ወይ ከዓ ላይከን ዝበሃል ተኽሊ ኣብ ኦም እንትወፅእ እንተሎ እዚ ሕጂ በለፃዊ ልፍንተ ሄት ይበሃል። ረብሓዊ ልፍንተ ሄት ዝበሃል ድማ ኣሎ ነንባዕሎም ማለት እዩ። እቲ እውን ይጠቅም እቲ እውን ይጠቅም። እቲ ሓደ ከም ሱር እቲ ሓደ ድማ ከም ጉንዲ ኮይንካ ተገልግል እንድሕር ደኣ ኮይንካ ኦኬ ፅቡቕ እዩ እቲ ርክባት፣ ንሕና ኣይንፀልኦን ኢና። ምስ ኩሉ ወዲ ሰብ ሰላም፣ ብፍላይ ከዓ ምስ ኣሕዋትና ኤርትራውያን ሰላም ጌርና ናብቲ ነበርናዮ ናይ ቀደም ናይ ልምዓት ናይ ንግዲ ተመፂና። ግን ንሽርሕን ንተንኮልን ኢልና ሕጂ ሰላም ሸሪብና ፅባሕ ግን እንታይ እዩ ዝበሃል? ክትጓያ ተፍስሶ እሞ ከፊልክን ትሓፍስኦ እንድሕር ደኣ ኮይኑ ክንሓፍሳ ኢና፣ ሕማቕ ኣይተድልየናን ማለት እዩ ዝብል። እታ ሰላም ጀኒን ትኹን። ሎሃም ቅነ። ጉድ ናይት። ደሓን ሕደሩ ኣሕዋተይ ማለት እዩ።